ከመይ ትኾኑ ናይዚ መደብ ተኸታተልቲ? ኣብ ዘለኹሞ ሰላም ክትህልዉ እንዳተመነና፣ ኣብ ናይ ሎሚ መደብና ምስቲ ኣብ ዓለም ዝበዝሕ ግዜ ስሙ ኣብ ጉግል ዝተደልየ፣ ከምኡ እውን ኣብ ሓጺር ግዜ ብኣማኢት ሚልዮናት ዝቑጸር ሃብቲ ብምውናኑ ኣዘራራቢ ዝኾነ ኣንድሪው ቴት ብሕጽር ዝበለ ክንላለየኩም ኢና እሞ ምሳና ጽንሑ። ቶፕ ጂ ብዝብል ቅጽል ስሙ ዝልለ ኣንድሪው ቴት ብዕለት 1 ወርሒ 12 1986 ዓመተ ምህረት ካብ ኣቦኡ ኤምሪ ቴት ከምኡ እውን ኣዲኡ ኣሊና ቴት ተወለደ። ወላዲኡ ኤምሪ ቴት ኣባል ሓይሊ ኣየር ኣሜሪካ ከምኡ እውን ኣባል CIA ዝነበረ ኮይኑ፣ ኣብ ውድድር ቼዝ ብዝነበሮ ሓያል ክእለት ማስተር ኦፍ ቼዝ ከም ዝበሃል እውን ይንገረሉ። ንወዱ ማለት ኣንድሪው ካብ ህጻንነቱ ጀሚሩ ናብ ዝተፈላለየ ውድድራት ቼዝ ሒዝዎ ብምኻድ ፍቕሪ ናይዚ ውድድርን ጽቡቕ ምልከት ናይ ጸወታን ክህልዎ ሓጊዝዎ እዩ። Who is your father? My father was a chess master. It's very interesting. I encourage people to look at his Twitter. He still has Twitter, @TateTerrific. And everything he was talking about 11 years ago is so important now. So you want to see how chess players can see the future? Read his Twitter. ክሳብ ወዲ 10 ዓመት ዝኸውን ኣብ ኣሜሪካ ዝዓበየ ኣንድሪው ቴት ምስ ምንኣስ ሓዉ ትሪስቲን ከምኡ እውን ወላዲቶም ናብ ዩናይትድ ኪንግዶም ከተማ ሉተን ገዓዙ። ምኽንያት ፍትሕ ናይ ወለዶም ምስ ወላዲቶም ኣብ ከተማ ሉተን ምዕባይ ብዙሕ ኣሸጋርን ሕማቕን ምንባሩ ከኣ ይዛረብ። ኣብ ትምህርቲ ዓለም ዝነበሮ ድኽመት ተገንዚቡ ብቕልጡፍ ሞያ ሒዙ ደሓን ዝኾነ ኣታዊ ክገብር ከም ዘለዎ ዘሕሰቦ ናብራ ሓዉን ወላዲቱን ካብ ግዜ ናብ ግዜ እናኸፍአ ምስ ከደ እዩ ነይሩ። ብመንግስቲ ኣብ ዝተዋህቦ መንበሪ ማለት ሆም ሸልተር ምቕማጥን ናብራ ድኽነት ናይታ ስድራ ንኽቕይር ከኣ ኣብ መበል 15 ዓመት ዕድሚኡ ናብ ውድድር ኪክቦክሲንግ ተጸንበረ። Good shot there from Tate. What a crunching shot! He predicted the second round. ብዙሕ ልምምድን ጻዕርን ብምግባር ከኣ ካብቶም ኣብቲ ናቱ ሚዛን ዝነበሩ መወዳድርቱ ጸብለል ኢሉ ክርአን ኣርባዕተ ግዜ ናይ ዓለም ሻምፒዮን ክኸውንን ከኣለ። ብድሕሪ እዚ ኣንድሪው ቴት በቲ ኣብ ኪክቦክሲንግ ዝረኽቦ ኣታዊ ማለት 35,000 ዶላር ኣብ ሓንቲ ውድድር ኣኻሊ ብዘይምንባሩ ተወሳኺ ገንዘብ ክገብረሉ ዝኽእል ስራሕ ሃሰው ክብል ጀመረ። ምስ ሓዉ ትሪስቴን ናብ ሃገረ ሮማንያ ክነብሩ ኣብ ዝገዓዙሉ ግዜ ሓደ ናይ ቢዝነስ ሓሳብ ፈጠረ። እሱ ኸኣ ዌብካም ቢዝነስ። እዚ ስራሕ እዚ ኣብቲ ግዜ እቲ ግኑን እኳ እንተዘይነበረ ብሚልዮናት ዝግመት ገንዘብ ክኻዕበት ገይርዎ እዩ። ኣብዚ ሕጂ ዘለኹ ኣተሓሳስባን ደረጃን ነዚ ስራሕ ብፍጹም ኣይድግፎን እየ ይብል ኣንድሪው ቴት ንድሕሪት ተመሊሱ ክዛረብ ከሎ። ዕለት 17 ወርሒ 12 2015 ንኣንድሪው ሕማቕ ዜና ዝሰምዓላ መዓልቲ እያ ነይራ። ዜና ዕረፍቲ ወላዲኡ። ካብቲ ዝነበረሉ ዝነበረ ሃገረ ሮማንያ ንቐብሪ ወላዲኡ ናብ ኣሜሪካ ከደ። ብድሕሪ እዚ ኣንድሪው ቴት ናብ ስራሕ ዌብካም ኣይተመልሰን። ሓደሽቲ መደባት ናይ ስራሕ ወፍርታትን ኣብ ምክያድ ተጸመደ። ሓደ ካብቲ ሓደሽቲ መደባት ከኣ ናይ ኦንላይን ቤት ትምህርቲ ምኽፋት ኮይኑ ዝተፈላለየ ስልጠናታት ዝሓዘለ ከም ክሪፕቶ፣ ኮፒራይቲንግ፣ ኢ-ኮመርስ ኤንድ ኣፊሌት ማርኬቲንግ ዘጠቓለለ ሓደ ዌብሳይት ከፈተ። እዚ ቤት ትምህርቲ ሃስለርስ ዩኒቨርሲቲ ወይ ከኣ ሪል ወርልድ ዝበሃል ኮይኑ ወርሓዊ 49.99 ዶላር ክፍሊት ኣለዎ። ዝና ኣንድሪው ቴት ምስ ምኽፋት ሃስለርስ ዩኒቨርሲቲ ኣብ ማሕበራዊ ሚድያታት እናዛየደ መጸ። ብዓብዩ ኸኣ እቶም ተምሃሮ ናይቲ ቤት ትምህርቲ ኣባላት ናይ ኣንድሪው ቴት ኣብ ማሕበራዊ ሚድያታት ከም ኢንስታግራም፣ ቲክቶክ ከወዓውዕሉ ጀመሩ። ከም ውጽኢቱ ኸኣ ኣብ መላእ ዓለም ናይቲ ቤት ትምህርቲ ዝህቦ ስልጠና ተኻፈልቲ ክኾኑ ክምዝገቡ ጀመሩ። ቁጽሪ ተምሃሮ ናይቲ ቤት ትምህርቲ ብዓቢ ቁጽሪ ከም ዝወሰኸ ኸኣ ኣባላት ናይቲ ቤት ትምህርቲ ይዛረቡ። ዘወሩም ብዛዕባ እዚ ማሕበር ብንጹር ዝህቦ ኣገልግሎት እዚ እኳ ክትብሎ ዘጸግም እንተኾነ ብቁጽሪ ብርክት ዝበሉ ሰባት ከም ዝተጸንበሩ ይፍለጥ። እዚ ማሕበር ወርሒ 12 2022 ዓመተ ምህረት ዝተመስረተ ኮይኑ ኣባል ንኽትከውን 5,000 ናይ ኣሜሪካን ዶላር ክፍሊት ከም ዝሓትት ይሕበር። They say network is net worth. They also say you're the sum of the five people you spend the most time with, and that's absolutely and utterly true. And I spend all of my time with one of 4,000 members of the War Room. I have zero friends who are not in the War Room. Who has a duty to you? Only your brothers. It doesn't matter if we were living in the year 1500. If a tyrannical overlord appeared and decided to murder the peasants, the only chance we would have is to band together as brothers and resist. ኣብ ዓለም ክቡራት ዝበሃላ መኻይን ዝውንን ኣንድሪው ዘይተኣደነ መጠን ገንዘብ ኣብ ፋስት ካርስ ከም ፌራሪ፣ ቡጋቲ ከምኡውን ብዳይመንድ ዝተሰርሓ ናይ ኢድ ሰዓት ብምውዓል ከም ዘሐጉሶ ይዛረብ። ክሳብ ሕጂ ከኣ ልዕሊ 50 ዝተፈላለያ መኻይን ኣብ ዝተፈላለያ ሃገራት ገዛውቲ፣ መሬት፣ ናይ ግሊ ኣየር ወይ ፕራይቬት ጀት፣ ሄሊኮፕተር ከም ድውንን ይንገረሉ። እቲ ናይ ልዕሊ ሓሙሽተ ሃገራት ዜግነት ከም ዘለዎ ዝዛረብ ኣንድሪው ኣብዚ ግዜ እዚ ክሳብ ካብ 710 ሚልዮን ዶላር ክሳብ 1 ቢልዮን ዶላር ዝግመት ሃብቲ ይውንን። ብዝህቦም ኣዘራረብቲ ሓሳባትን ስጊንጥራዊ ባህርያቱን ዝልለ ኣንድሪው ብተደጋጋሚ ኣብ ልዕሊ ደቂ ኣንስትዮ ብዝህቦ ኣሉታዊ ሓሳብ ካብ ብዙሓት ተጣበቕቲ ደቂ ኣንስትዮ ወይ ፌሚኒስት ነቐፌታን ውርደትን ይበዝሖ እዩ። ብተደጋጋሚ ብዓመፅን ዘይሕጋዊ ምስግጋር ደቂ ሰባትን ዝኽሰስ ኣንድሪው ይኹን ደኣ እምበር ዛጊት ክሳብ ሕጂ ከይተፈርደ ይነብር ኣሎ። ኣብቲ ዝነብረሉ ሃገር ማለት ሃገረ ሮማንያ ብዕለት 29 ወርሒ 12 2022 ሃንደበት ኣባላት ፖሊስ እታ ሃገር ንመንበሪ ኣንድሪው ሓውን ወረርዎ። ኣብቲ መንበሪኡ ዝጸንሕዎም ሰባት ሓዊሶም ከኣ ንዕኡን ንሓውን ወሰድዎም። ኣብተን ዝቐጸላ መዓልታት ነተን ኣብቲ መንበሪኡ ዝነበራ ክሳብ 5 ሚልዮን ዝግመታ መኻይንን ካልእ ክቡር ንብረትን ወሰድዎ። ክሲ ኣንድሪው ቴት ከምቲ ልሙድ ዓመፅን ዘይሕጋዊ ምስግጋር ደቂ ሰባትን ዝብል እኳ እንተኾነ ንሱ ግን ከም ዘይወዓሎን መርትዖ ከቕርብሉን ሓተተ። ን3 ወርሒ ከኣ ንዕኡን ንሓውን ኣብቲ ቤት ማእሰርቲ ንመርመራ ክጸንሑ ገበሩ። ድሕሪ ናይ 3 ወርሒ እስራት ቤት ፍርዲ እታ ሃገር ንተወሰኽቲ 4 ኣዋርሕ ኣብ ናይ ገዛ እስራት ኮይኖም ጉዳዮም ክከታተሉ ኣዘዘ። ኣብ ወርሒ 8 2023 እቲ ዝቐረበ ክሲ ኣእማኒ መርትዖ ክርከቦ ስለ ዘይተኻእለ ብጻዕሪ ጠበቓ ናይዞም ክልተ ኣሕዋት ካብ ናይ ገዛ እስራት ክፍትሑ ተወሰነ። እንተኾነ ግን ካብታ ሃገር ንዘይተወሰነ ግዜ ንኸይወፁ ተኣገዱ። ጉዳይ ኣንድሪው ቴት መዛረቢ ዓበይቲ ማዕከናት ዜና ዓለም ከምኡውን ኣብ ማሕበራዊ ሚድያታት መዛረቢ ኮነ። MashaAllah, brother. MashaAllah, mashaAllah. It's a little bit emotional. I've been in one room since last year, so it's a little bit emotional. I want to give respect, firstly, to the judges who heard us today, because they were very attentive and they listened to us and they let us free, so I have to give absolute respect to them. I have no resentment in my heart for the country of Romania or for anybody else. I just believe in the truth. It was political, so. I believe in God, and I think that the fire of truth will eventually destroy all lies, and anybody who lies on a long enough time frame will feel the sting of regret, and I believe in this. Yeah, sure. I truly believe that justice will be served in the end. There is 0% chance of me being found guilty of something I have not done. I maintain my absolute innocence, and I think most people understand this, and I look forward to being home. So thank you very much, everybody. When I was in jail, I did 7,417 push-ups. I would like to get to 10,000 before the end of the weekend. So I make 10,000 already. I will focus on the push-ups, and I will read the Quran. Thank you very much. Thank you. ኣብ 2023 ኣብ ጉግል ሳልሳይ ካብቶም ዝበዝሑ ስሞም ዝተደለየ ሰብ ኮነ። መንእሰያት ኣብ ክሊ ዕድመ 16 ክሳብ 25 ዘለዉ ብብዝሒ ናይ ኣንድሪው ቴት ቪድዮታትን ቃለ መሕተታትን ክከታተሉን ተረኣዩ። ኣንድሪው ቴት ኪንዮቲ ኣዘራራቢ ዝኾነ ጉዳዩ ኣብ ፖለቲካ ዓለምና ብዝያዳ ኸኣ ኣብ ፖለቲካ ምዕራባውያን ነቐፌታቱ ካብ ምግላጽ ድሕር ዘይብል ባህልታት፣ ሃይማኖታት ንዘናሽዉ ማሕበራት ክጻረፍ ብተደጋጋሚ ክረአ ምስ ጀመረ ካብ ዓበይቲ ማሕበራዊ ሜድያታት ዓለም ማለት ከም በዓል ፌስቡክ፣ ኢንስታግራም፣ ዩቲዩብ ካብ ምጥቃም ተኣገደ። ኣብ ዝኾነ ይኹን ሃገር እውን ናይ ኡበር ኣገልግሎት ከይረክብ ተገበረ። በታ ሓንትን እንኮን ምስ ዓለም ዝራኸበላ ትዊተር ኣካውንቱ ገይሩ ኸኣ መልእኽትታቱ የመሓላልፍ። ብዛዕባ ኣብ ዓዲ እንግሊዝ ዘሎ ናይ ኣመሃህራ ፖሊሲ ኣብ ልዕሊ ተምሃሮ ዘለዎም ኣተሓሕዛ ብፍጹም ክቃወሞ ዝጸንሐ ኣንድሪው ሃገር ፌይልድ ሶሳይቲ ወይ ከዓ ዝወደቐ ሕብረተሰብ እያ ተፍሪ ዘላ ክብል ኣብ ዝተፈላለየ ቃለ መሕተቱ ይዛረብ። ኣብ ዝሓለፈ ዓመት ከኣ ኣብ ብዙሓት ናይ ትሕቲ ዕድመ ቤት ትምህርቲ ቪድዮታት ናይ ኣንድሪው ቴት ንኸይረአ ተኣገደ። ምንጪ ናይዚ ኩሉ ሃብቲ ምዃኑ ዝንገረሉ ውፍርታት ከኣ ክሪፕቶ፣ ካሲኖ ኢምፓየር ማለት መቋመሪ ክለባት፣ ኦንላይን ቢዝነስ፣ ሪል ወርልድ ኤንድ ዘ ዋር ሩም ከምኡ እውን ሪል ስቴት እዩ። ኣብዚ ግዜ እዚ ጽቡቕ ዝኾነ ኣታዊ ይገብረሉ ከም ዘሎ፣ ካብቲ ዝረኽቦ ኣታዊ ከኣ ንዝተፈላለየ ማሕበራትን ግለሰባትን ሰብኣዊ ሓገዛት ከም ዘበርክት ይፍለጥ። ምስ ምንኣስ ሓዉ ትሪስቲን ቴት ፍቕርን ስኒትን ዘለዎም ኣንድሪው ቴት ካብ ኩሉ ዝገብሮ ንጥፈታት ሓዉ ኣብ ጎኑ ኮይኑ ከም ዝሰርሕ ይዛረብ። ብተደጋጋሚ ብዘይገበርክዎ ክኣስሩን ዝፈተኑ ፖሊስ ሮማንያ መርትዖ ስኢኖም ኢዶም ሂቦም እዮም። ሕጂ ምናልባት ዩናይትድ ኪንግደም ክፍትኑ ይኽእሉ ኢሉ ኣብ ቃለ መሕተቱ ድሕሪ ምዝራቡ ኣብ ሓፂር ግዜ ብዕለት 12 ወርሒ 3 2024 ፖሊስ ሮማንያ እንደገና ምስ ሓዉ ካብ መንበሪ ቤቶም ወሰድዎም። ድሕሪ ሓደ ለይቲ እስራት ናብ ቤት ፍርዲ ቀረቡ። ምኽንያት መኽሰሲኦም ከኣ ኣብ 2012 ዓመተ ምህረት ኣብ ዓዲ እንግሊዝ ዓመፅ ፈጺምካ ዝብል ነበረ። እቲ ክሲ ከኣ ብጻውዒት መንግስቲ ዓዲ እንግሊዝ ከም ዝተወሰነ ይነገሩ። እንተኾነ ቤት ፍርዲ ሮማንያ ንገዝኦም ክኸዱን እቲ ክሲ ውዱቕ ከም ዝገበሮን ኣፍለጠ። ኣብ ውሽጢ 24 ሰዓት ከኣ ቤቶም ተመለሱ። We need God. And I think that he is our last hope at this point. I think the world is very fundamentally broken. And the demons operate in the shadows, and truth is light, and God is truth. And I think the more you speak the truth, the closer you're going to become to God. And that's why I feel good inside if I sit here and tell the truth. Even if I know that someone's going to watch this podcast in one of those darkened rooms and have new ammunition to put me back in my jail cell. I know that. I know they're going to put it in front of a judge, and they're going to play the clip of when I'm laughing about the Romanian judicial system, and they're going to say, "Look, he thinks it's all a joke," and they're going to put me back in jail. But I believe God. Maybe I'm crazy.